ገለ ሰባት እንዳሞቱ ይነብሩ፣ ገለ ሰባት ድማ እንዳዓበዩ ይነብሩ። ንስኻ ኸ ካበየኖት ኢኻ? ንበል ንምሳሌ ናብ ሓደ እንዳ ሻሂ ኬድካ፣ ኣብ ሓደ እንዳ ሻሂ ሻሂ ኣዚዝካ ክሳብ እታ ሻሂ ትመጻካ ናብ ሽቓቕ ኬድካ ኢድካ ክትሕጸብ። ሓደ ሰብ መጺኡ ብድሕረኻ ንእሽተይ ሽኮር ናብታ ሻሂኻ ኣቐሚጥላ፣ ንስኻ ድማ ኣይፈለጥካን ሰቲኻያ። እዚኣ ንእሽተይ ሽኮር ትቐትለካ ዶ ብህይወትካ? ኣይክትቀትለካን እያ። ብዙሕ ለውጢ እውን ኣይክተርእየካን እያ ማለት እዩ። ከም ካልኣይ ግዜ እታ ሻሂ ኣብ ፍርቂ ገዲፍካ ቴሌፎን ክትቅበል ንደገ ወጺኻ። ካልኣይ ሰብ መጺኡ ንእሽተይ ስሚ ኣቐሚጥላ እዛ ሻሂኻ። ንስኻ እውን ኣይፈለጥካን መጺኻ ሰቲኻያ። ሕጂ ኸ እንታይ የጋጥመካ? ኦፍ ኮርስ ክትመውት ኢኻ። ተዘይመትካ ኣትሊስት ብዙሕ ሓደጋ ክስዕበካ እዩ ኣብ ህይወትካ ማለት እዩ። እምበኣር ኣብ ህይወትና መዓልታዊ ገለ ሰባት ልክዕ ከምቲ ስሚ እንዳኣተዎ ዝኸይድ ነቲ ሻሂ ናትካ ልክዕ መዓልታዊ ህይወቶም እንዳሞቱ ዝኸዱ ሰባት ውሑዳት ኣይኮኑን ማለት እዩ። እዚ ኸ ከመይ ምስ ትብሉኒ፣ ኣብ መዓልታዊ እንሰምዖ ህይወትና እንታይ እዩ? ደቂ ሰባት ውጽኢት ናይቲ እንሰምዖን እንርእዮን ኢና ማለት እዩ። ኣብ መዓልታዊ ህይወትና እንታይ ኢና ንሰምዕ? እንታይ ኢና ንርኢ? እንታይ ኢና ንከታተል? ንመን ኢና ንስዕብ ዘለና? እቶም ንስምዖም ዘለና ብዘየገድስ ኣወንታውያን ድዮም ኣሉታውያን፣ ኣብ መወዳእታ ንሕና ውጽኢት ናቱ ክሳብ ዝኾንና፣ እቶም እንሰምዖም ነገራት፣ እቶም እንሪኦም ነገራት ብጣዕሚ ብጣዕሚ ከገድሱና ግድነታውያን እዮም ማለት እዩ። ስለዚ ንስኻ ኣወንታውያን ክትሰምዕ እንድሕር ውዒልካ፣ ዘዕብዩኻ፣ ዘተባብዑኻ፣ ንቕድሚት ዝስጉሙኻ፣ ካሊእ ሰብ ንኽትከውን፣ ንኽትልወጥ፣ ሓደ ደረጃ ኣብ ህይወትካ ንኽትውስኽ ዘተባብዑኻ ነገራት ክትሰምዕን ክትርእን ክትስዕብን እንድሕር ውዒልካ፣ ሓደ መዓልቲ ከምኦም ከም ትኸውን ርግጸኛ እየ። እዚኦም ማለት ከኣ እቶም እንዳዓበዩ ዝነብሩ ሰባት ኮይንካ ኣለኻ ማለት እዩ። እቶም እንዳሞቱ ዝነብሩ ሰባት ከ በዓል መን እዮም እንድሕር ኢልኩምኒ፣ መዓልታዊ ኣሉታውያን ነገራት፣ ጸርፊ ድዩ፣ ባእሲ ድዩ፣ ካሊእ ካሊእ ነገራትን ፖርኖግራፊ፣ ካሊእ ዘየድልዩ ነገራት ኣብ ህይወትካ ንድሕሪት ዝጎቱ ነገራት እንዳሰምዑን እንዳረኣዩን ዝኸዱ ሰባት ከኣ እንዳሞቱ ይኸዱ ማለት እዩ። ጽቡቕ ዕድል ግን ነዚ እውን ክትቅይሮ ትኽእል ኢኻ ማለት እዩ። ብኸመይ ኢኻ ትቕይሮ? ብዛዕባ እቲ ውጽኢት ወይ ድማ በቲ ውጽኢት ተጨኒቅካ ዘይኮነ፣ ነቲ ቀዳማይ ትሰምዖ ዘለኻ ካሊእ ምስማዕ ጥራይ እዩ። ወላ ሓንቲ ካሊእ ምስጢር የሎን ማለት እዩ። ኣእምሮና ልክዕ ከም ጀርዲን፣ ከም ሓደ ሰፊሕ ጀርዲን እዩ። ሓደ ሰፊሕ ጀርዲን ስርናይ እንተዘሪእኻዮ ስርናይ የብቁለልካ፣ ጣፍ እንተዘሪእኻዮ ጣፍ የብቁለልካ፣ እንተዘይዘሪእኻዮ እውን እንታይ የብቁለልካ እስከ? ጻህያይ የብቁለልካ። ዋናይ ስርናይ ዝደሊ ኢሉ ካይዘራእኻዮ ከለኻ ስርናይ ኣየብቁለልካን እዩ ማለት እዩ። ስለዚ ብዘየገድስ እንታይ ትዘርእ ኣለኻ ኣብቲ ግራት፣ እቲ ጀርዲን ናትካ ከኣ ከብቁለልካ እዩ ማለት እዩ። ኣእምሮና ድማ ብዘየገድስ ኣወንታ ድና ኣሉታ ንሰምዕ ዘለና ኣይፈልጥን እዩ። ኣየናይ ኣወንታ፣ ኣየናይ ኣሉታ። ንሕና ጥራይ ኢና እዚኣ ተድልየኒ፣ እዚኣ ዓይነት ስርናይ ኢልና ልክዕ ከምቲ ጀርዲን ክንዘርእ ከለና መቸም ስርናይ ዘሪእኻ፣ ኮስኪስካ፣ ጽሂኻ፣ ኣብ መወዳእታ እንታይ ኢኻ ትሓፍስ? ስርናይ ኢኻ ትሓፍስ። እንተዘይዘሪእኻ ድማ ኣብ መወዳእታ ጻህያይ ትሓፍስ። ልክዕ ኣእምሮና ድማ መዓልታዊ ህይወትና እንሰምዖም እንከታተሎም ኣወንታውያን ሓሳባት ንህይወትና ዝሕግዙ፣ ኣብ መዓልታዊ ህይወትና ሓደ ነገር ንኽንውስኽ ዝሕግዙና ቃላትን ትምህርትታትን ቪድዮታትን ንሰምዕ እንድሕር ኮይና ግድነት ክንውስኽን ክንዓብን ግድነት እዩ ማለት እዩ። በቲ ኣንጻሩ እንድሕር ኮይኑ ከዓ ልክዕ ብኣንጻሩ ንሓፍስ ማለት እዩ። ኣንፎርቹነትሊ ሕማቕ ዕድል ኮይኑ ዝበዝሕ ሰብ ግን እንታይ ዝገብር? ሕማቕ ነገራት ክሰምዕ እናወዓለ ጽቡቕ ነገር ይጽበ ማለት እዩ። እዚ ግን ክኸውን ኣይክእልን ማለት እዩ። ስለዚ ካብ ሎማዓንቲ ካብቲ እንበልዖ ንላዕሊ እቲ እንሰምዖን እንከታተሎን እንርእዮም ቪድዮታትን ሰላም እንብሎም ሰባትን እንረኽቦም ሰባትን ብሓፈሻ ክንጥንቀቕን ክንመርጽን ይግባእ ማለት እዩ። ምሳኹም ጸናሕኹ ሓውኹም ማእከለ። ከም ኩሉ ግዜ ስለ ትህቡኒ ደገፍን ምትብባዕን ካብ ልቢ የመስግን። We love you all. Cheers.